ዝኸበርኩምን ዝኸበርክንን ተኸታተልቲ መደበይ ናይ ሎማዓንቲ ኣዳልዮ ዘለኹ መደብ ከዓ ብዛዕባ ጉባኤ እዩ ማለት እዩ። ጉባኤ ወይ ዋዕላ ክንብል ከለና እንታይ ማለት እዩ? ፖለቲካዊ ጉባኤ ወይ ፖለቲካዊ ዋዕላ እንታይ ማለት እዩ? ቅድሚ ፖለቲካዊ ጉባኤ ምክያድና ክማልኡ ዘለዎምን ኣብ ጉባኤ ክንዝትየሎምን ክንመሃረሎምን ዘለና እንታይ እዮም? ፖለቲካዊ ህዝባዊ ማዕበል እንታይ ማለት እዩ? ዕላማታት ፖለቲካዊ ጉባኤ እንታይ ማለት እዩ? ዝብሉን ካልኦትን ክንርኢ ኢና ማለት እዩ ብሓባር ኮይንና። ጉባኤ ወይ ዋዕላ ጉባኤ ማለት ኣኼባ ኮይኑ መብዛሕትኡ ግዜ ንገለ መዓልታት ዝጸንሕ ንሓደ ፍሉይ ኣርእስቲ ንምዝታይ ወይ ናይ ሓባር ተገዳስነት ዘለዎም ሰባት ኣብ ሓደ ንምምጻእ ዝተወደበ ርክብ ኮይኑ ሓበሬታ ንምክፍፋልን ንምልውዋጥን ኣብ ጉጅላዊ ዘተ ዘካትዕን ዘዛትን መንገዲ ናይ ሓባራዊ ሓሳብ ወይ ዕላማ ንምስምማዕ እዩ። እዚ ዓይነት ጉባኤ ወይ ዋዕላ ኣብ ምንታይ ንጥቀመሉ? ቁፅሪ 1 ኣካደምያዊ ዋዕላ፣ 2 ኣብ ዋዕላ ናይ ንግዲ፣ 3 ኣብ ዋዕላ ናይ ቴክኖሎጂ፣ 4 ዋዕላ ስፖርታዊ ንጥፈታት ወዘተ ተባሂሎም ይጥቀሱ። ፖለቲካዊ ጉባኤ ወይ ፖለቲካዊ ዋዕላ እንታይ ማለት እዩ? ፖለቲካዊ ጉባኤ ማለት ኣኼባ ናይ ዝተፈላለዩ ሓሳባትን ኣረኣእያን ዘለዎም ሰባት ተኣኪቦም ኣብ ዝተፈላለዩ ኣረኣእያን ወሰንቲ ናይ ጉዕዞኦም ጉዳያትን ብዘይ ባእስን ዕግርግርን ምፍርራሕን ክዛተዩን ክካትዑን ከለዉ እዩ። እዚ ከምዚ ዓይነት ፖለቲካዊ ጉባኤ ዘካይዱ ከመይ ዝበሉ እዮም? 1 ፖለቲካዊ ማሕበር፣ 2 ፖለቲካዊ ምንቅስቓስ፣ 3 ፖለቲካዊ ውድብ፣ 4 ፖለቲካዊ ግንባር፣ 5 ፖለቲካዊ ሰልፊ፣ 6 ፖለቲካዊ ሰልፍታት ናይ ሃገር፣ 7 ፖለቲካዊ ህዝባዊ ማዕበል ወዘተ ኢልና ክንጠቅስ ንኽእል። ሶሪ ቅድሚ ፖለቲካዊ ጉባኤ ምክያድካ ክማልኡ ዘለዎም ነጥብታት እንታይ እዮም? 1 እቶም ናይ መሪሕነት ዝመፁ ወከልቲ ካብ ክፍለ ሃገር ወይ ከተማ ክንደይ ክኾኑ ኣለዎም? እቲ መምዘኒ ናይ ሓደ ወኪል ናብ መሪሕነት ዝመጽእ ንክንደይ ኣባል እዩ ዝውክል? ኣቐዲምካ ክዝተየሉ ኣለዎ። 2 እቲ ኣብ ፖለቲካዊ ጉባኤ ዝሳተፍ ነፍሲ ወከፍ ሰብ ወይ ኣባል ነቲ በይኑ ክገብሮ ዘይከኣለ ተወዲቡ ከም ዘሎ ፈሊጡ ካብ ናይ ውልቂ ኣንነትን ኣረኣእያን ናፃን ሓራን ምዃኑ ምስ ነፍሱ ክዕረቕ ኣለዎ። ኣብቲ ጉባኤ ዝበዝሐ ኣባል ብዲሞክራሲያዊ ኣገባብ ዘጽደቆን ዝወሰኖን ከዓ ተኣዚዙን ተመሪሑን ክኸይድ ኣለዎ። እቲ ኣብ ጉባኤ ዝሳተፍ ናይቲ ክኸዶ ዝጸንሐ ፖለቲካዊ ጉዕዞ ኣወንታውን ኣሉታውን ዝግምግመሉ መደብ ክሰርዕ ኣለዎ። 4 ቅድሚ ሕጂ ህዝባዊ ማዕበል ይኣክል እንታይ ስለ ዝኾነ እዩ ኣብ ስራሕ ዘየለ ወይ ጠቕላላ ዘየለ ክድህሰስን ክዝተየሉን ኣብቲ ጉባኤ መደብ ክተሓዝ ኣለዎ። 5 እቲ ናይ መንእሰያት ምትእኽኻብ ዝበሃል ብሽም ስምረት ከም ማሕበር ኮይኑ ዝተመስረተ ቀፂሉ ናብ ምንቅስቓስ ዝተቐየረ ኣብ ስራሕ ዘየለን ስለምንታይን ብኸመይን እውን ከም ዘተ ኣብቲ መደብ ናይ ጉባኤ ክቐርብ ኣለዎ። 6 እቲ ናይ መንእሰያት ምንቅስቓስ ዝፍለጥ ዝነበረ ናይ እስራኤል ከም መደፍኤ ምስቲ ናይ ተጋድሎ ሓርነት ኤርትራ ብሽም ግንባር ሃገራዊ ድሕነት ኤርትራ ዝፍለጥ ዝነበረ ናይ ሰራዊት ሕብረት ገይሩ ሰራዊት ሕድሪ ተባሂሉ ዝተፀውዐ ሓይሊ እንታይ ገጢምዎ? እቲ ኣብ 2015 ብክልቲኡ ውድባት ማለት ብመደፍኤን ብግንባር ሃገራዊ ድሕነት ኤርትራ ሕድርን ኣብ ፖለቲካዊ ጉባኤ እንዳ ኣካየዱ ከለዉ ኣብ መንጎ ጉባኤ ነቲ ጉባኤ ኣብ መንጎ ብምግዳፍ ኣብ ክልተ ሓይሊ ተመቒሉ ብድሕሪኡ እቲ ዝተረፈ ሓይሊ
ፋሕ ብትን ኢሉ እዚ እውን ከም መምሃሪ ኣብቲ ዝኾነ ጉባኤ ናይ ኤርትራውያን ክቐርብ ኣለዎ። 7 እቲ ካብ ቅድሚ ናጽነት ማለት ካብ 1981 ናይ ተጋድሎ ሓርነት ኤርትራ ተባሂሉ ዝፍለጥ እንታይ ኮይኑ እዩ ፋሕ ኢሉ እቲ ሓይሊ እዚ መብዛሕትኡ እኳ እርጋን ኣርኪብዎ እንተኾነ ናብ ደቁ እቲ ዝጀመሮ ዕላማ ከየሰጋገረ እዩ ናብ ዓዲ ኩልና ዝኸይድ ዘሎ። እዚ እውን ኣካል ናይቲ ቃልሲ ስለ ዝኾነ ኣብ ዘተ ክዛተየሉ ከም መደብ ክቐርብ ኣለዎ ኣብ ጉባኤ። 8 ኣብዚ እዋን እውን ስም ጥራይ ዘለዎን ብዙሓት ማሕበራት ኣለዋ። እዘን ማሕበራት ምስ ህዝቢ ክላለያ ወይ ህዝቢ ክውድባ ኣይከኣላን። በንጻሩ ገሊአን ነቲ ባዕሉ ዝተወደበ ኣባላተን ከባርራን ክሰጓን ኢና ንዕዘብ ዘለና። እዚ እውን ከም መምሃሪ ክዝተየሉን ክካታዕን ኣለዎ ኣብ ዝኾነ ጉባኤ። 9 ቅድሚ ጉባኤ ምክያዱ ኣብ ውፅኢታዊ ስትራቴጂ ናይ ሓባር ኣራዳድኣ ኣብ ፖለቲካዊ ፍልስፍና ቁጠባዊ ኣራዳድኣ ማሕበራዊ ኣራዳድኣ ክህልዎም ኣብቲ ዝካየድ ጉባኤ ምስቲ ናይ ሃገርና ኤርትራ ዘሎ ናይ ህዝብን መሬትን ኣቃውማ ዝሰማዕ ናይ ሓባር ርድኢት ክህልዎም ከም ዘለዎ ገይሩ ናብቲ ናይ ዘተን ክትዕን መደብ ሰሪዑ ከዳልዎ ኣለዎ ኣብቲ ጉባኤ ማለት እዩ። ፖለቲካዊ ህዝባዊ ማዕበል ክንብል ከለና እቲ ካብ ሃገሩ ብሰንኪ ፖለቲካዊ ጭቀና ተሰዲዱ ዝጸንሐ ዘርእዮ ፖለቲካዊ ነድሪ ወይ ፍቕሪ ሃገር እዩ። እቲ ኣብ ሃገሮም ዘሎ ምሕደራ ብዘይ ሕግን ቀዋምን ነቲ ኣብ ሃገር ዘሎ ህዝቢ ኣፉ ዓፊኑ ኣደዳ ገደብ ዘይብሉ ዕስክርና ገይሩ ነቲ ቁጠባ ናይ ሃገር ካብ ዝነኣሰ ክሳብ ዝዓበየ ኣብ ትሕቲ ቁፅፅር ምልካዊ ስርዓት ኣትዩ ኣምሳዩ እቲ ህዝቢ ኣደዳ ሰብ ዝፈጠሮ ድኽነትን ድንቁርናን ምስ ኮነ እቲ ኣብ ስደት ዝነብር ህዝቢ እውን ብቐጥታን ብዘይቀጥታን ግዳይ ምስ ዝገበሮ ልክዕ ከም ቀፍኡ ዝተተንከፈ ህዝቢ ብሓደ ድምፂ ኣብ ዘለዎ ኣንጻር ዓማጺ ጉጅለ ክጥርነፍ ከሎ ፖለቲካዊ ህዝባዊ ማዕበል ኢልና ክንፅውዖ ንኽእል። ኣብ ከምዚ ኩነታት ከዓ ኩሉ ሓፋሽ ህዝቢ ዓበይትን ንኣሽቱን ምሁራት ፖለቲከኛታት ድለይቲ ፍትሕን ኣብ ዝተፈላለየ ማሕበራት ተጠርኒፎም ዝፀንሑ በርገሳውያን መራሕቲ ሃይማኖት ብዘይ ኣፈላላይ ኩሉ ወዲ ሃገር ዝሳተፎ ውዳበ ወይ ጥርናፈ እዩ። ኣብዚ ናይ ወፃኢ ንካልኣይ ግዜ ናይ ህዝባዊ ማዕበል ምጥርናፍ ኢና ንዕዘብን ንርእን ዘለና ኩልና ህዝቢ ኤርትራ። ናይ ቅድሚ ሕጂ ዝነበረ ናይ ይኣክል ዝበሃል ህዝባዊ ማዕበል ነይሩ። ሕጂ ከመይ ኣሎ ስፍሕ ዝበለ መጽናዕቲ ናይ ብዙሓት ኤርትራውያን ስለ ዘድልዮ ኣብዚ ክዛረበሉ ኣይደልን። ምስ ግዜ ኣብ ሓፂር እዋን ምስቶም ኣብ መሪሕነት ዝነበሩ ዘይሸራውያን ንህዝቢ መምሃሪ ክኸውን ኣለዎ ኢሎም ዝሓስቡ ስለምንታይ ፈሪሱን ወይ ህዝቢ ስለምንታይ ዘይሰዓቦን ኢሎም ከቕርብዎ ፍቃደኛታት ምስ ዝኾኑ ኣብ መደበይ ንዝምልከቶም ሰባት ሓቲተ ከቕርቦ ክፍትን እየ። እዚ እዋን ዘሎ ህዝባዊ ማዕበል ግን ብርጌድ ንሓመዱ ይበሃል። ብርጌድ ንሓመዱ ካብ ዝምስረት ኣወንትኡን ሃልትኡን ኩሉ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ ይዕዘብ ኣሎ። እዚ ኣነ ኣዳልዮ ዘለኹ ምስ እዚ ኣብ ቀረባ እዋን ዝካየድ ፖለቲካዊ ጉባኤ ናይ ብርጌድ ንሓመዱ ኣብ ኣሜሪካን እስራኤልን ምርኩስ ብምግባር እየ። ዕላማታት ፖለቲካዊ ጉባኤ እቲ ቀንዲ ዕላማ ናይ እቲ ቀንዲ ዕላማ ናይ ዋዕላ ናይ ፖለቲካዊ ጉባኤ እቲ ኣብ እቲ ዝካየድ ዘተን ክትዕን ናይ ዝተፈላለዩ ኣረኣእያን ዕላማን ዘለዎም ውልቀ ሰባትን ጉጅለታትን ድሕሪ ብዙሕ ዲሞክራስያዊ ክትዕን ዘተን
ኣብ ናይ ሓባር ወይ ኩላቶም ማለት እቲ ዝበዝሐ ኣባል ዝሰማምዓሉን ዝቕበሎን እቲ ዘይተወደበ ዘሎ ህዝቢ ኤርትራ እውን ዘሳትፍን ናይ ሓባር ዕላማን ራእይን ሒዙ ዝወፃሉ ፖለቲካዊ ውሳነ እዩ። ኣብ እቲ ጉባኤ እቲ ዝበዝሐ ሓፋሽ ህዝቢ እንታይ ደልዩ ተወዲቡ ከም ዘሎ እቲ ዘይተወደበ ህዝቢ ኸ ስለምንታይ ዘይተወደበ ክዝትየሉ ኣለዎ። ኣብ እቲ ጉባኤ ብዘይ ፍርሒ ኣየኖት ኣካል ሕብረተሰብ ናይ ኤርትራ እዮም ተወዲቦም ዘለዉ? ስለምንታይ ካብ ብሄራት ኤርትራ ኸ ተወዲቦም ዶ ኣለዉ? እቶም ተሪፎም ዘለዉ ኸ ስለምንታይ ወፅዓ ኣብ ውሕዳት ኣካላት ናይ ህዝቢ ኤርትራ ጥራይ ድዩ ዝብልን ካልእን ኣብ ዝኾነ ፖለቲካዊ ጉባኤ ዝካየድ ናፃ ኮይኑ ክዝትየሉ ኣለዎ። ሓንቲ ቃል ኣላ ብእንግሊሽ ነዚ ናይ ቁፅሪ ሓደ ጽቡቕ ጌራ ትገልጽ ከም ዘላቶ ናባኹም ከቕርባ እየ። subsidiarity Subsidiarity is a principle of social organization, means that decisions and responsibilities should be handled at the lowest possible level, empowering local communities and groups to address issues directly rather than the central authority. እዚ ክንብል ከለና ብትግርኛ ሳብሲዲያሪቲ ትሕቲ ቅርፂ ኢልና ክንትርጉሞ ንኽእል ኢና። መትከል ናይ ማሕበራዊ ውዳበ ወይ ጥርናፌ ኣብ ፖለቲካ ዝነጥፉ መብዛሕትኡ ግዜ እቲ ውሳኔን እቲ ሓላፍነትን ነቲ ኣብ ታሕተዋይ ደርቢ ዝርከብ ህዝቢ ክህቦ ኣለዎም። ምክንያቱ ንሶም ዝበዝሐ ኣብቲ ዝጥርነፍ ውዳቤ ኣበርክቶ ስለ ዘለዎም ዝበዝሐ ሓይልን ናይ ምውሳንን ናይ ተግባርን እንተሂቦም ነቲ መሪሕነት እውን ሓገዝትን ተሳተፍትን ኮይኖም ክቕፅሉ ይኽእሉ እዮም ማለት እዩ። ቁፅሪ ክልተ ኣብ ሓደ ሃገር ዝካየድ ፖለቲካዊ ጉባኤ እቲ ሃገር ዝካየድ መምርሒ ዕዮን ሕግታትን የጽድቕ። መምርሒ ዕዮ ክበሃል ከሎ እቲ ኣብ መሪሕነት ዝመርሕ ከመይ ገይሩ ስርሑ ይሰርሕን እቲ መሪሕነት ከመይ ገይሩ ነንሓድሕዱ ኣብ ምፍታሽን ሚዛን ሓይሊ ስልጣን መቆፃፀሪ ዘለዎ ገይሩ መደብ ዕዩኡ ናይ ምምርቓሕ ስልጣን ዘለዎ ከቕውም ኣለዎ። እዚ ዓይነት ዘይምእኩል ፖለቲካዊ ምሕደራ ካብ ሕጂ ኣብ እግሪ ተኽሊ ከሎ እቲ ውዳቤ ከተኣታትዎ ኣለዎ። ብፍላይ ኣሜሪካ ዘለዉ ከምቲ ኣሜሪካውያን ዝመሓደርሉ ኣብ ውልቀ ሰባት ዘይተመርኮሰ ምሕደራ ከተዳልዉ በዚ ኣጋጣሚ ክለቦ ይደሊ። ብፍላይ እቲ ሓጋጊ ኣካል፣ ፈጻሚ ኣካል፣ ፈረዳ ኣካል ዝበሃሉ ክተኣታተዉ ኣለዎ። ነተን ካልኦት ሃገራት ናይ ብርጌድ ንሓመዱ ከዓ ጽልዋ ወይ ኣብነት ክትኮኑ ትኽእሉ። 3 ኣብ እዘን ተሰዲድናለን ዘለና ሃገራት ዘይምእኩል ስርዓተ ምሕደራ እየን ዝጥቀማ። ብሉፅ ዝኾነ ሕግን ቅዋምን ስለ ዘለወን ዝኾነ ውልቀ ሰብ ወይ ሰልፊ በቲ ናይቲ ሃገር ቅዋም ተቐይዱ ስርሑ ይሰርሕ። ንኣብነት ኣብዚ ዝነብረሉ ዘለኹ ሃገር ኣብዚ ሕጂ እዋን ኩልኩም ከም ትከታተልዎ ዘለኹም ኣብ መላእ ዓለም ናይ ቀዳማይ ሚኒስተር ምርጫ ገይሮም ካልእ ቀዳማይ ሚኒስተር መፂኡ ኣሎ። እዚ ነዚ ኣብዚ ሃገር ንነብር ዘለና ህዝቢ ኣብ ዝኾነ ማሕበራዊ ሂወትና ድዩ ቁጠባዊ ሂወትና ድዩ ፖለቲካዊ ሂወትና ወላቐንቲ ናይ ምቅያር ሰብ እዮም ገይሮም ዘለዉ እምበር ብሙሉእ እንተን ሰልፍታት ናይቲ ሃገር ነቲ ናይቲ ሃገር ዘሎ ሕጋጋ ኣካል፣ ፈፃሚ ኣካል፣ ፈረዳ ኣካል ብማእከል በቲ ቸክ ኤንድ ባላንስ ዝበሃል ወይ ከዓ ብትግርኛ ክትርጉሞ ከለና ናይ ምፍታሽን ሓይሊ ሚዛን ምቁፅፃርን ገይረን ነቲ ሃገር በቲ ኣብቲ ቅዋም ሰፊሩ ዘሎ ንኸመሓድርዋ ይቆፃፀሩ ማለት እዩ። እዚ ዓይነት ምሕደራ ከዓኒ ኣብ ዝኾነ ውዳቤ ነካይዶ ካብ ሕጂ ንኔው ዝኾነ ኣብ ፖለቲካዊ ንጥፈት ዝነጥፍ ኤርትራዊ በቲ ዝነብረሉ ዘሎ ኣብ ኢሮጳ ድዩ ኣሜሪካ ድዩ ካናዳ ተማሂሩ ከምዚ ከተተኣታተዉ ይላበወኩም ማለት እዩ። ኣብዚ ብምቕፃል ዝኸበርኩም ተኸታተልተይ እዚ መደብ ጀሚሩ ክሳብ ዝውዳእ ዝተኸታተልኩምኒ ከመስግነኩም ይደሊ ማለት እዩ። እዚ
ኣዳልዮ ዘለኹ መደብ ኣብ ናይ ህዝቢ ኤርትራ ብዙሕ ናይ ምስማዕን ምስታፍን ልምዲ የብልናን ኩላትና ብዝተኸኣለና ኣብ ስደት ንነብር ህዝቢ ኤርትራ ብሓፈሽኡ ብዘይ ኣፈላላይ ደለይቲ ፍትሕን ህግደፍን ካይተባሃልና ኩላትና ኣፍልጦና ከነዕቢ ኣለና ማለት እዩ ኩሉ ግዜ ከባብ ስደት ኮይና ንነብር ከዓ ኣፍልጦና እንተዕቢና ከምዘን ተሰዲድናለን ዘለና ሃገራት ንኤርትራ ዘይንቕይረሉ ኣብነት የለን ማለት እዩ ኩልኻትኩም ከዓ ናብ ብምሉኡ ህዝቢ ኤርትራ ኣብ ውሽጢ ናብ ደገን ዘሎ ምእንታን ክበፅሖ ፌስቡክ ድዩ ኣብ ዩቲዩብ ድዩ ኣብ ቲክቶክ ድዩ ሼር እንዳበልኩም ኩሉ ክሰምዖ ኣሎ ማለት እዩ እዚ ኣነ ዝሰዶ ዘለኹ ንወላ ሓንቲ ንገንዘብ ንምርባሕ ኣይኮነን ማለት እዩ ከም ብዓቕመይ ደረጃ ኩሉ ሰብ ተምሃራይን መምህርን ኮይኑ ኣብዚ ነንሒድና ክንመሃር እየ ዝደሊ ማለት እዩ ዝኾነ ኤርትራዊ እውን ኣነስ ካብዚ ገሊፅካዮ ዘለካ ንላዕሊ ክገልፆ ይኽእል እየ ወይ ሓሳብ ኣለኒ ዝብል እውን በዚ ናተይ ፌስቡክ ኣካውንት ቴድሮስ ኣስተርኣየ ዝብል ክረኽበኒ ይኽእል እዩ ኣብ ዝደለዮ ሰዓት ከዓ ናቱ ቪድዮ ዝመልኦ ንህዝቢ ኣብ ውሽጥን ኣብ ደገን ዝጠቅም ይኽእል እዩ ዝበሎ ዝኾነ ዓይነት ትምህርቲ ክሰድድ በዚ ኣጋጣሚ እዚ ክሕብረኩም ይደሊ ማለት እዩ ሼር ላይክ ሳብስክራይብ ኮመንት ከዓ እንተጌርናዮ እዚ ቪድዮ ናብ ኩሉ ክበፅሕ ይኽእል እዩ ማለት እዩ ግዜ ከይበፅሓና ፅን ኢልኩም ዝሰማዕኩምኒ ብድጋሜ ይቐኒየለይ ቻው